ፍርሒ ኩሉ ግዜ ኣብ ቀረባ እዩ። ንፉዕ ኣይኮንካን ክብለካ፣ እንተፈሺልናኸ እንታይ ክብሉኒ እዮም? ሕልምኻ ርሑቕ ኣይኮነን፣ ድሕሪ ፍርሕኻ ጥራሕ እዩ ዘሎ። ንፍርሒ ክትሰምዕ እንተቐጺልካ ድማ፣ ካብቲ ዝተፈጠርካሉ ዝነኣሰ ህይወት ክትነብር ኢኻ። ዋላ እውን መንገዲ ንጹር ኣብ ዘይኮነሉ እዋን ከም ዝከኣል ምእማን እዩ። ስለዚ ደጊምካ ፈትን። ኣጆኻ። ሓደ ሓደ ግዜ ንኣምላኽ ትልምኖ፣ ስለምንታይ ህይወተይ ክሳብ ክንድዚ ከቢድ? ስለምንታይ ካልኦት እናተዓወቱ? ስለምንታይ? ስለምንታይ? በል ስማዕ፣ ብምርጫኻ ሰብ ዘይተወለድካ ብኡ ክትነብር ኣይትብል። እቲኦም ኩሎም ኣምላኽ ዝሓረዮም ቅዱሳን መማህራትና ብምቾት ኣይኮኑን ተዓዊቶም፣ እንታይ ደኣ ተቐባልነቶም ጸጋ ረኺቦም። ናይዚ ኣዴና ቅድስቲ ማርያም፣ ያዕቆብ፣ ኣብርሃም፣ ከምኡ እውን እቲ መምህር ፍቕሪ ኣቦና የሱስ ክርስቶስ ጻውዒት ክንቅበል ክንጽውዖም እዮም ምሂሮምና። ድርኺት ወይ ድማ ሞቲቬሽን ስምዒት እዩ። ስምዒታት ግን ነገራት ምስ ተረሩ ቀልጢፎም እዮም ዝሃሱ። ዲሲፕሊን ዝተፈላለየ እዩ። ድርኺት ወይ ተወፋይነት እዩ። ዋላ እውን ኣብ ትጠርዓሉ እዋን ድርኺት ወይ ድማ ሞቲቬሽን ዝጠዓልካ ሰብ ኣብ ዘይትረኽበሉ እዋን ምትንሳእ እዩ። ምኽንያቱ ህይወት ድርኺት ወይ ድማ ሞቲቬሽን ጻዕሪ እምበር ንውህብቶ ጥራይ ኣይትሽልምን እያ። ኣብዛ ጫውጫውታ ዝመልኣ ዓለም ኢና ንነብር ዘለና። እዚ ግበር፣ ከምኦም ኩን፣ ንጸቕጢ ክትነብር ከለኻ ግን ነብስኻ ኢኻ ትስእን። ንዕላማ ክትነብር ከለኻ ዋላ ብህውከት ሰላም ትረክብ። ዕላማ ካብ ልብኻ ውሒስካ እትበራበረሉ ምኽንያት እዩ። ተዓወትቲ ብቕልጡፍ ጥራይ ኣይኮኑን ዝንቀሳቐሱ፣ እንታይ ደኣ ትርጉም ሒዞም እዮም ዝንቀሳቐሱ። ዕላማ ክትረክብ እንተኽኢልካ ድሮ ካብ መብዛሕትኦም ሰባት ቀዲምካ ኣለኻ ማለት እዩ። ፍጹም ግዜ ምጽባይ ኣቋርጽ። 100% ድልውነት ዝስምዓካ ምጽባይ ኣቋርጽ። ፍጽምና እኮ ንሰባት ዝዓግት ዝዓበየ ሓሶት እዩ። ኣብ ዝተመጠነ ቀጻልነት እዩ ሓይሊ ዘሎ። ሓንሳብ ፈቲንካ ውጽኢት ምርካብ ኣይኮነን፣ ዳግማይ ምርኣይ እዩ። ከምኡ እውን ትደግም፣ ዋላ እውን ዘይስራሕ ኮይኑ ይሰምዓካ። እቲ ስቕ ዝበለ መዓልታት ኣሰልቻዊ እዩ፣ ግናኸ ድሕሪኡ እዩ ዓወት ዝፈስስ። ዝሓወይ፣ ሓንሳብ ትገብሮ ዘይኮነስ መዓልታዊ ትገብሮ እዩ ህይወትካ ዝቕይር። ህይወት ኩሉ ግዜ በቲ ዝሓሰብናዮ መንገዲ ኣይትኸይድን እያ። ሰባት ይጎዱና እዮም፣ ሕልሚ ይፈርስ፣ ነገራት ንኸስር፣ ሓደ ሓደ ግዜ ንባዕልና እውን ከይተረፈ። ኣብ ማእከል እቲ ኩሉ ጫውጫውታን ቃንዛን ምድንጋርን ግን ሓራ ከየውጽኣና ትኽእል ሓንቲ ስቕ ዝበለት ኣላ፣ ተቐባልነት። ንህይወት ናብ ላዕሊ ዝወስድ ዝውድድ ድሪል ጌርና ኢና ንዋሳ። እቲ ሓቀኛ ዓወት ግን ክንደይ ቅልጣፈ ከም እትበጽሕ ዘይኮነስ፣ ኣብ መንገዲ ክሳብ ክንደይ ምሉእ ትነብር ኔርካ እዩ። ስለዚ ኣስተንፍስ ኣብል እሞ ንዙርያኻ ርአ። ዋላ እውን ኩሉ ፍጹም እኳ እንተዘይኮነ፣ ኣብዛ ህይወት እዚኣ ጽባቐ ኣሎ።